ሰላም ዝኸበርኩም ተኸታተልቲ ኤሪትሪያን ሜድያ ኔትወርክ፣ ኣብ ዘለኹሞ ሰላምን ኣሳልጦን ዘለዎ ህይወት ክትመርሑ ሰብ ምሉእ ተስፋ ኢና። ንሎማዓንቲ ከም ወትሩ እንገብሮ ኣብ ዙርያ ጥበብ ምስ ዝነጥፍ ስነ ጥበበኛ ዕላል ጸሚድና ኣለና። ክሳዕ መወዳእታ ትሕዝቶ መደብና ምሳና ክትጸንሑ ናይ ወትሩ ዕድመ እዩ። ናይ ሎሚ ጋሻና ብፍላይ ኣብ ዓውደ ፊልም፣ ተዋስኦ፣ ቀብኣ እዩ፣ ከምኡውን ነዊሕ ኣበርክቶ ዝገበረ ሞያዊ ስነ ጥበበኛ ኣምለሶም ኣብርሃ። ኣምለሶም መን እዩ? ንጥፈታቱ እንታይ ይመስል? ኣብ ስነ ጥበብ ዘለዎ ድሕረ ባይታ እንታይ እዩ? ዝብሉ ሕቶታት ዕላልና ክምልሾ እዩ። ደጊመ ክሳዕ መወዳእታ ምሳይ ክትጸንሑ ዕድመ የቕርበልኩም። እሞ ናብ ሕቶታትና ከምርሓኩም። ሕራይ፣ ስነ ጥበበኛ ኣምለሶም ኣብርሃ፣ እንቋዕ ደሓን መጻኻ። ብሽምናን ብሽም ኩሎም መሳርሕተይ፣ ከምኡ እውን ብዓቢኡ ብሽም ኤሪትሪያን ሜድያ ኔትወርክ ዕዝዝ ዝበለ ምስጋናይ ከቕርበልካ ፈቐደለይ። ናብ ዕላልና ክንኣቱ ኢና። ዝያዳ ኣብቲ ኩርናዕ ናይ ስነ ጥበባዊ ህይወትካ ዝተናኽፍ እንድዩ ክኸውን፣ ብገጽካ፣ ብኣበርክቶኻ ኣብ ልቢ ብዙሓት ሰዓብቲ ጥበብ ዝሓደርካ ኢኻ። ልሉይ ምስሊ ኣለካ፣ ልሉይ ኣበርክቶ ኣለካ። ግን ብድሕሪኡ ዘሎ መን እዩ? ኣምለሶም እንታይ ይመስል? ንዝብል ገለ ሕቶታት መልሲ እንተረኸበ፣ ናብ ሰዓብቲ፣ ናብ ቲፎዞኻ፣ ብዓቢኡ ናብ ኣፍቃሪ ጥበብ ዝዓለመ እዩ ክኸውን። ኣምለሶም ኣብርሃ ክበሃል ከሎ መን እዩ? ኣምለሶም ማለት ድሕረ ባይትኡ እንታይ ይመስል? በዚ ክንጅምር። ሕራይ፣ የቐንየለይ። ኣቐዲመ ነዚ ዕድል እዚ ስለ ዝተዋህበኒ ንኤሪትራ ሚድያ ኔትወርክ ከምኡ ድማ ንዓኻ ከመስግን እፈቱ። ኣምለሶም መን እዩ ንዝብል ሕቶ ድሕረ ባይታይ፣ ሽመይ ኣምለሶም ኣብርሃ ኤልያስ ይበሃል። ኣብ 1969 ኣብ ገለብ ተወሊደ። ብድሕሪ እዚ ዓመት ምስ ጸናሕኩ ምስ ስድራ ቤተይ ናብ ኣስመራ መጺአ፣ ኣብ ኣስመራ ድማ ዓብየ። ንትምህርተይ ዝምልከት፣ ኣብ መባእታ ኣብ ወንጌላዊት ሉተራዊት ቤተ ክርስቲያን ዝነበረ ናይ መባእታ ቤት ትምህርቲ ኣብኡ ተማሂረ። ካልኣይ ደረጃ ቤት ትምህርተይ ኣብ ልኡል መኮነን ዝነበረ፣ ሕጂ ኣስመራ ሓፈሻዊ፣ ኣብኡ ተማሂረ። ብድሕሪ እዚ ናብ ተግባረ እድ ኣትየ ብኣውቶ ሜካኒክ ኣብ 1989 ብናይ ኣውቶ ሜካኒክ ሙያ ተመሪቐ። ንስርሐይ ዝምልከት ብድሕሪ እዚ ኣብ ሪፋይነሪ በቲ ዝተማሃርክዎ ሞያ ኣብ ሪፋይነሪ ክሳብ 99 ክሰርሕ ጸኒሐ። ብድሕሪ እዚ ሃገራዊ ግቡአይ ንምፍጻም ንሳዋ ወሪደ፣ ታሽዓይ ዙርያ ማለት እዩ። ብድሕሪ እዚ ተመሊሰ ኣብ ሚኒስትሪ ተመዲበ። ኣብዚ ሕጂ ዘለኽዎ ኣብ ምኹዓት ማይን ማዕድን በቲ ዝተማሃርኩ ሞያ ብሜካኒክ ይሰርሕ ኣለኹ። እዚ ዶ መስል እቲ ጽቡቕ፣ ዝተረፈ የለን። ሕጂ ናብ ታሽሙ ክንመጽእ፣ ዝያዳ ናብቲ ራኺቡና ዘሎ ኣርእስቲ፣ ኣብ ናይ ጥበብ፣ ኣብ ናይ ስነ ጥበብ መንቋሕቋሕታኻ መዓስ እዩ ዝጅምር? መዓስ ኢኻ ኣቲኻዮ እዚ ሞያ ናይ ተዋስኦ፣ ናይ ፊልም ብሓፈሽኡ? እዋ፣ ስነ ጥበብ ብሓፈሻ እቲ ፍቕሪ ኣብ ስድራ ቤት ካብኡ ይጅምር። ድሕረ ባይታ ናይ ስድራ ክፍትሽ ከለኹ ኣብ ስነ ጽሑፍ ዓቢ ግደ ነይርዎም። ኣቦሓጎይ ንዓይ ቀሺ ዮሴፍ ሕመድ ይበሃል። ናይ ትግረ መዛሙር ብምትርጓም፣ መጽሓፍ ቅዱስ ናብ ትግረ ብምትርጓም፣ ብስነ ጽሑፍ ዓቢ ግደ ዝነበሮ፣ ዓቢ ኣበርክቶ ዘበርከተ ኣቦ እዩ። ካብኡ ዝጀመረ ይመስለኒ። ኣብ ብዙሓት ስድራ ቤታት እዚ ናይ ስነ ጽሑፍ ሞያ ኣሎ። እቲ ቀንዲ ከማዕብሎ ዝኸኣለ ግን ኣብ ቤተ ክርስቲያን እዩ። ኣብ ቤተ ክርስቲያን ኣብቲ ሽዑ እዋን ብሉጻት መንእሰያት ተዋስኦ ክሰርሑ ከለዉ ሪኦም ስለ ዝነበርኩ፣ እቲ እሶም ዝሰርሕዎ ዝነበሩ ስራሕ ድማ ኣዝየ የድንቖ ስለ ዝነበርኩ፣ ከምኣቶም ክትከውን ኢኻ ትብህግ ንኣሽቱ ከለኻ። ብድሕሪ እዚ ኣብኡ ምስኣቶም እናተሳተፍኩ እቲ ናይ ስነ ጥበብ፣ እቲ ናይ ምውሳእ ድሌታተይ እናዓበየ ከይዱ። ብድሕሪ እዚ ስራሕ ምስ ጀመርኩ ኣብ ዓሰብ ማለት እዩ፣ ኣብ ሪፋይነሪ ምስ በዓል መምህር ሰለሙን ኣብቲ ዝግበር ዝነበረ ንጥፈታት ምስኣቶም እናተሳተፍኩ እውን ይዋሳእ ነይረ። ንኣብነት ናይ በዓል ናጽነት ክኸውን ከሎ፣ ኣብ ናይ መዓልቲ ስውኣት ዝግበር ንጥፈታት ምስኦም እናተሳተፍኩ ዓቕመይ የበርክት ነይረ። ሕጂ ከምዚ እናበለ እናዓበየ ከይዱ። ከም ዝበልኩኻ ድሕሪ ካብ ሳዋ ምስ ተመለስኩ ኣብ ሳዋ እውን ከምኡ ነጣጥፍ ነርና፣ ብዙሕ ደኣ ክሳይ ኣይኮን። እቲ ክዓቢ ዝኸኣለ ግን ዝያዳ ኣብ 2002 ጋዜጠኛ ይስሐቅ ኣብርሃም ኣብቲ ሽዑ ዝነጥፍ ዝነበረ ናይ ኮሜዲ ስራሕ ኣብ ሞዛይክ ማለት እዩ። ከምዚ ተኣኪብኩም ክልተ ሰለስተ ኮይንኩም ሲ መልእኽቲ ዘመሓላልፍ ከምዚ ኮሜዲ እንተሰራሕኩም ጽቡቕ ነይሩ ዘይተሳተፉ ምስ በለኒ፣ ኣነ ኸዓ ዓቕሚ ኮሜድያን ሲ ኣይኮንኩን። ኖ፣ ኖ፣ መልእኽቲ ዘመሓላልፍ ዝኾነ ሓሳባት ተጠርኒፍኩም ተሰራሕኩም ምስ በለና፣ ምስ በዓል ፓሎ ዘፓራዲዞ፣ ኣሮን መስፍን፣ ፍቓዱ ትኩእ ኮይና ተጠርኒፍና ሓሳባት ናምጻና፣ በዚ ጀሚርናዮ። ኣዝዩ ከዓ ኣተባባዒ ኮይኑ ረኺብናዮ። እቲ ህዝቢ ኣዝዩ ዘተባባዓካ፣ እቶም ነቲ ሞያ ዝሓዝዎ ኣብቲ ቲቪ ኤረ እውን ጽቡቕ ከም ዝኾኑ፣ ከም ንሰርሕ ከም ዘለና ስለ ዘተባብዑና፣ ዋእ እምበኣር ደሓን ኢና ክንሰርሕ ንኽእል ኢና ብምባል ኣብ ከምዚ እዋን ከለኹ፣ ነፍስሄር ስነ ጥበባዊ ሳምሶም ኪሮስ ኣብ ገዝኡ ኮይኑ ምስ በዓልቲ ቤቱ፣ ማለት በዓልቲ ቤቱ ሸዊት ዳይረክት ትገብራ ሓንቲ ስራሕ ነይራ፣ ራሚኖ ኣርእስታ። ኮሜዲ ክንሰርሕ ምስ ረኣዩናስ፣ እዚ ሰብ እዚ ሲ ኣብዛ ናትና ስራሕ ከም ሰቒር ኮይኑ ክሰርሕ ይኽእል እዩ። ምኽንያቱ ሓደ ቀይሕ እዩ፣ ካብ ደገ ዝመጸ ይመስል። እንደገና ድማ ኣብ ሓጺር ግዜስ ገጹ ቀያይርዎ እሞ፣ እንተጸዋዕናዮ ብምባል ኣብኣ ካስት ይገብሩኒ። ኣብቲ እዋን እቲ ንዓይ ከቢድ እዩ፣ ምኽንያቱ ፊልም ክሰርሕ ንዓይ ኣዝዩ ክሳይ ሓድሽን ከቢድን እዩ። ግና ግድን ክትኣቱ ኣለካ ምስ በሉኒ ኣብኡ እቶም ሽዑ ዝነበሩ ዓበይቲ ስነ ጥበባውያን እናተባብዑኒ ምስኦም ንኽሰርሕ ቀዳማይ ገጸ ባህሪ ሒዘ ኣብታ ስራሕ ንመጀመርታ ግዜ ክሰርሕ ክኢለ ፊልም። ብድሕሪ እዚ ሓደ ድሕሪ ሓደ እናሰዓበ እቲ ድሌታተይ ናብ ስነ ጥበብ ዘለኒ ድሌት እናተማልአ፣ ብተዋሳእትን በቶም ዳይሬክተራትን እናተሓገዝኩ እቲ ሞያ ክቕጽሎ ክኢለ። ሕጂ ጽቡቕ እንድያ እታ፣ ብፍላይ እታ ናትካ ኣምለሶም ሓደ ብኮሜዲታት፣ ድሮ እቲ ናይ መድረኻት ኣይነበርካዮን፣ ብስራሕ ምኽንያት ካብ ኣስመራ ርሒቕካ ኣብ ዓሰብ ስለ ዝነበርካ፣ ግን ንዝክር ኢና ኩላትና፣ ብፍላይ ኣብ 2001፣ 2፣ 3 ውዕዉዕ እዩ ነይሩ ኣብ ኤሪ ቲቪ ኮሜዲታት፣ ኣብ ሞዛይክ፣ ኣብዚ ናይ ሽዑኡ፣ ኣብ ናይ ሽዑኡ ተዓዘብቲ ብፍላይ ጉሉሕ ዝኽሪ ኣሎ። ሕጂ እቲ ጽቡቕ ዕድል ነገር ናትካ ተኺልካ ኣብ ሓደ ዕቱብ ፊልም እሞ ኸዓ ነብሱ ምሓሮ ሓውና ስነ ጥበበኛ ሳምሶም ኪሮስ ካብቶም ዝምስገኑ ስነ ጥበበኛታት እዩ። በዚ ኣጋጣሚ ደጊመ መንግስተ ሰማይ የዋርሶ። ንሱ ኣብ ዝሰርሖ ስራሕ ክትሳተፍ ዕድል ብምርካብካን ቀልጢፉ እዩ ኣንጢሩካ ማለት እዩ ናብቲ ሕጂ ከምዚ ክትጠቕሶ ዝጸናሕካ እንዲኻ ራሚኖ፣ ከመይ ነይሩ ኣሰራርሓ ቁሩብ ተናኺፍካያ እንዲኻ። እቶም ኣብኡ ዘጋጠሙኻ ስነ ጥበበኛታት መሳርሕትኻ ዝነበሩ በዓል መን ትዝክር? እሞ ካብ ናይ ኮሜዲ ኸኣ ኣብ ዕብይ ዝበለ ሕይል ዝበለ ስራሕ ምስ ምእታውካ እቲ ዝነበረ ብድሆ ብኸመይ ተዋጺእካዮ? እወ፣ ሕጂ ራሚኖ ብልጽቲ ፊልም እያ። ንዓይ ድማ ብልጽትን እንደገና ነቲ ስራሕ ኣጀሚራ ኣብ ስነ ጥበብ ብክልተ እግረይ ዋላ እኳ ዝምክሓሉ ኣይኹን ደኣ እምበር፣ ግን ከም ሰብ ኣብ ስነ ጥበብ ደው ኢለ ንኽዓዪ ዝሓገዘትኒ ዓባይ ናይ ስነ ጥበብ ስራሕ እያ። ራሚኖ ምናልባት ኣብ ብዙሓት ሰባት ኣእምሮ ዘላ ፊልም እያ። እታ ስራሕ እቲኣ ክስራሕ ከላ ዓበይቲ ስነ ጥበባውያን ጥራይ ዘይኮኑስ ኣዝዩ ብሉጽ ናይ ኣእምሮ ስራሕ ዝፈሰሰላ ሳምሶም ኪሮስ ከም ዝብለካ ዘለኹ ኣዝየ ዘድንቖ። ብዙሓት ሰባት እዮም ዘድንቖ። እቲ ስራሕ ስቕ ኢልካ ይኸውን ብዓርኪ ዓርክኻ ገለ ዘይኮነ መን ኣበይ የድምዕ ብምባል እናፈተሸ ኣብቲ እዋን እቲ እቶም ጋርድ ናተይ ዝነበሩ ክትሪኦም በቃ ክንዲ ገዛ እዮም ዝኾኑ ካብ እንዳ ኮርያ ጂም እናሰርሑ ከይዱ ርእዩ መፂኡ መሪፁ እዩ ኣምፂዎም። ብጣዕሚ ከዓ ብሉፃት ክትሪኦም ከለኻ ዘፍርሁኻ። ሕጂ እቶም ነቲ ስራሕቲ ክሰርሑ ኢሎም ተመደቡ ድማ ኣብቲ ተመደቡሉ ስራሕ ኣድማዒ ስራሕ ሰሪሖም። ብኸምዚ ካብ ኣእምሮይ ኣይትሃስስን እያ። በዓል ግርማይ ወዲ ምዘሎ፣ በዓል ማክዳ፣ በዓል ያሲን ቅጫ፣ ማክዳ ንእሽተይ፣ ሕጂ ክዝርዝሮም ብጣዕሚ መሳይ፣ ተኽሊት ሰለሙን ኣለዉ። መን እሞ ሕጂ ካብቶም ዓበይቲ ሲ ዳርጋ ብዙሓት ኣብኣ ተሳቲፎም። ሕጂ ክዝክሮ ከለኻ ብጣዕሚ ማለት ገለ ክገድፈሉ ይኽእል ይኸውን፣ ሙሉእ ሙሉእ ክገልጾ ይሸግረኒ ይኸውን። ግን ከም ፊልም ዓባይ ናይ ማፍያ ስራሕ እሞ ኣብ መወዳእታ ድማ ብናይ ፖሊስ፣ እቲ ፖሊስ ነቲ ስራሕቲ ፈቲሹ ክሳብ ኣብ መጨረሻ ዝዕወት ትገልጽ ስራሕ። ስለዚ ከም ዝብለካ ዘለኹ ብክልተ መልክዕ ዝርአ፣ ሓደ ንዓይ መበገሲ ጥራይ ደይኮነ ብክልተ እግረይ ደው ንክትብል ዝገበረትኒ ፊልም እያ። ኣዝየ ዘድንቓ፣ ሰራሕታ ከዓ ዝነኣዱን፣ ሳምሶን ኪሮስ መንግስተ ሰማይ የዋርሶ፣ ንጥበብ ኢሉ እተፈጥረ ሰብ እዩ። ንጥበብ ኣዝዩ በቃ ካልእ ኩሉ ነገር ገዲፉ ዝውፈ ዝነበረ ስነ ጥበባዊ፣ ስርሑ ድማ ውፅኢታዊ፣ እቲ ውፅኢት ድማ ኣብ ስርሑ ተራእዩ። ጽቡቕ። ራሚኖ ኢሉ ዝፈለመ ጉዕዞ ናይ ፊልም ኣበርክቶኻ፣ ክንደይ እሞ 30 ዝኾኑ ፊልም ሕጂ ክንዝክሮ ሓደ ብሓደ ንግዜ ጽበት ኣይምችእን እዩ። ግን ምናልባት ክትዝክረን እንድሕር ኮንካ ክትጠቕሰለይ ሕልፍ ሕልፍ እንዳበልካ፣ ካብተን ጉሉሓት ዝርዝረን እንተለካ፣ ኣብኡ ዘለካ ኣበርክቶ ከዓ እንታይ ይመስል? እዋ፣ ከም ዝበልካዮ፣ ነተን ፊልምታት ሕጂ ክዝክረን ገሊአን የሸግር እዩ። ማሲ ግዜ ምንዋሕ ኣሎ፣ ክርስዕ ይኽእል እዩ። ገለ ገለ ግን ድሕሪ ራሚኖ ብቐረባ ነታ ስራሕ እናሰራሕኩ ከለኹ ፀጉረይ ተቆኒኑ ከም ጀብጀብ እዩ። ኣብታ ስራሕ እቲኣ ምስ ረኣየኒ መምህር የማነ ሓጎስ፣ "ኣብዛ ስራሕ እዚኣ ክሰርሓልና ዝኽእል ነምለሶም እዩ፣ ክንፅበዮ" ብምባል ክሳዕ እታ ስራሕ ንውዳእ ተፀቢዮምና። ኣብኣ ከለኹ ከዓ ናብ ከቢድ ጾር ትብል ፅብቕቲ ስራሕ ናብኣ ሰጊረ። ሓደ ድሕሪ ሓደ ድማ ከምኡ እናበለ ቀፂሉ። ንኣብነት ገለ ካብአን ንምጥቃስ፣ ከቢድ ጾር፣ ሰኣን ልሳን፣ ግራት ፈረቓ፣ ንጉስ ጸላም፣ ማዕበል ፍቕሪ፣ ሮብራ፣ እቲ ቀብኣይ፣ ፈትሊ ናይታ ሽምዓ፣ ማንታ ህያብ፣ ምስሊ ብርሃን፣ ምስክር፣ ማዕበል፣ ኣነ ምስ ኣነ፣ ብሮሲ፣ ጥጁእ፣ ትዕግስቲ፣ ኣቕላስያ፣ መብርሂት፣ ሶፊሊ፣ ከም ድላየይ፣ ሳላታ ምስጢር፣ ጎይታ ዕድል፣ ሰላም፣ ሃልውለይ፣ ካልኦት ምናልባት ገሊአን ዝረሳዕኮን ክህሎ ይኽእል እየ። ሕጂ ኣብኡ ከለኹ ዘኪረ ዝፀሓፍኮን ነዚአን። ከምኡውን ብዘይካዚ ኣብ ተኸታታሊ ፊልም እውን ሰሪሐ ኣለኹ። ክብረት ሃበለይ፣ ኣቐዲመ የመስግነኩም ነዚ ዕድል ብምሃብኩም። ኤሪትሪያን ሜድያ ኔትወርክ፣ ከምኡ ከዓ ኣብ ውሽጥን ኣብ ደገን ትከታተሉና መደብ፣ ሰዓብቲ ስነ ጥበብ ኤርትራውያን። ኣራይ፣ ኣነ ዝብላ ኮማድያን ወይ ከዓ ኮሜድያን ፍቓዱ ትኩእ ፍቄ ኣላታ ኣብ ቀንፍ በይና ፍቓዱ ትኩእ፣ ብዙሓት ፍቓዱ ትኩእ ክህልዉ ስለ ዝኽእሉ እየ። ሕጂ ምስ ኣምለሶም ኣብርሃም ብ20 22 ደይኮነስ ብ20/02 ኢና ንፋለጥ። ኣባሃላይ 2002። ሕጂ ብዘይከውን መፂኹምኒ። ኣነ ጠጠው ኢለ ክዛረብ ዘይክእል ሰብ እየ። ብዝኾነ ኣነ ዘወንጌል ተኽለ ዘዊ ትበሃል። ኣምለሶም ዝበሃል ስነ ጥበባዊ ብኸመይ ትገልጾ እንዲኹም ትብሉ ዘለኹም? ኣብ ቴሌቪዥን ኤርትራ ኣብ መደብ ሞዛይክ ዝቐርብ ነበረ ኮሜዲታት ኣብታት ኢና ብሓደ ጀሚርናዮ። ኣምለሶም፣ ርክብና ዳርጋ 2005 ኣቢሉ ይኸውን ብዘይጌጋ። ካብ ሽዑ ኣትሒዝና ኢና ንፋለጥ ነርና። ኣነ ኣምለሶም ኣብርሃ ስነ ጥበባዊ ማለት እየ። ስነ ጥበባዊ ኣሮን መስፍን ዓይነ ስውር፣ ስነ ጥበባዊ ፓሎ ዘፐራዲዞ እንዳ ዜና እውን ኣካል እዩ ነይሩ ናቶም ሰራሕተኛ። ምስዚኦም ኢና እቶም ቀንዲ ሰራሕቲ። ምስ ኣምለሶም ሽዑ እዩ እቲ ሌላና ናይ ሓባር ቲም ወርክ ንስራሕ ተባሂልና እታ ግሩፖ ሽዑ ኢና ፈጢርናያ። እቲ ብዙሕ ነገራት ይሰርሕ ነይሩ ፊልምታቱ። ኣብቲ ፊልምታቱ ዝርእዮ ኣለኻ ብዙሕ ይዕዘቦ ነይረ። ንፉዕ ተዋሳኣይ፣ ኣድማዒ ተዋሳኣይ ምዃኑ፣ ይዕዘቦ ነይረ። ክንከይድ ክንከይድ እውን፣ ንሕና እውን ብዝኾነ ነገር ርክብ ጌርና። ርክብ ምስ ገበርና ከዓ፣ በዓል ዶቶረ እተን ኣርእስታት ማለት እዩ፣ እተን ኮሜዲታት ሕፅር ሕፅር ኢለን መልእኽቲ ዘመሓላልፋ እየን ነይረን ኣብቲ እዋን እቲ። ክበላልዖ እየ፣ ስተርኒ፣ ነብስኻ ምኽኣል፣ ዘይነብስኻ ምምሳል። ኣነ የማነ ሓጎስ ዝበሃል፣ እቲ ፕሮፌሽናል ሞያይ መምህር እዩ። ኣብ ዝተፈላለየ ቦታታት፣ ኣብ ዝተፈላለየ ቤት ትምህርታት ንነዊሕ ዓመታት ሰሪሐ ማለት እዩ። በዓል ሓዳር፣ ኣቦ ቆልዑት፣ ኣቦ ሓሙሽተ ቆልዑት። እወ፣ ምስ ኣምሎሶም 2002 እቲ ዓመት ነይሩ ማለት እዩ። ከቢድ ጾር ትብል ስራሕ ነይራትኒ፣ ስክሪፕት ማለት እዩ። እዚኣ ናብ ፊልም ክትቀየር ነይርዋ። ስለዚ ከምኡ እንድሕር ኮይኑ ከዓ ተዋሳእቲ ክሕፀዩ ነይርዎም ማለት ካስት ክንገብር ነይርና፣ ክንመርፅ ነይርና። ሕጂ ብቲ እዋንቲ ሓደ ዝወሰድክዎ ስጉምቲ ነይሩ። ምክንያቱ ንሕና ኣመፃፅኣና ብመድረኽ እዩ። ኣብ መድረኽ እንዳተዋሳእና ኢና ዓቢና። ሕጂ ኣብኡ ነቲ ድራማ ትህቦ ሓይሊ፣ ትህቦ ግዜ፣ ትኸፍሎ መስዋእቲ ብዙሕ እዩ። ሕጂ ኣብ ከምኡታት ስጋብ ዳብል ካስት እንዳሃብካ ማለት ክልተ ጠባያት እንዳምፃእካ ንሓደ ግደ ተወዞ ነገር ነይሩ። ንኣብነት እቶም ተዋሳእቲ እቲ ዝሓየለ ንክትወስድ ወይ እውን ኣብ ገለ ኣጋጣሚታት እቲ ሓደ ከብኩር ወይ ገለ ከጋጥሞ ከሎ እቲ ሓደ ተኪኡ ክዋሳኣልካ ብኸምዚ ኢና መፂና። ሕጂ ኣብቲ ከቢድ ጾር ክስራሕ ከላ ሓደ ንዓይ ተራእየኒ ነገር ሓደሽቲ ተዋሳእቲ። ምክንያቱ ኩሉ ግዜ ሰብ ካበይ ይመፅእ? ካብ ዜሮ እዩ ዝመፅእ። ተውህቦ ክህልዎ ይኽእል፣ ግን ካብ ዘይተራእየ፣ ካብ ዘይነበረ ናብ ምንባር ኢኻ ተምፅኦ። ሕጂ እዚ መሪፀ ኣነ ማለት እዩ። ስለዚ ኣብቲ እዋንቲ ሓደሽቲ ተዋሳእቲ ደለ። መብዛሕትኡ እንድሕር ናይ ከቢድ ጾር ስራሕ ርኢናዮ፣ እቶም ኣብኡ ዘለዉ ገፀ ባህርያት ዳርጋ ብምልኦም ሓደሽቲ ኢና ኣምፂናዮም። ሕጂ ነዚ መስዋእቲ ክኽፈል ነይርዎ። ስለዚ ንኣምሎሶም ክረኽቦ ከለኹ ኣይፈልጦን እየ ነይረ፣ ሓቂ ሓይሽ ብሓበሬታ እዩ። ኣብቲ እዋን ራሚኖ ትብል ፊልም፣ ፊቸር ፊልም ይሰርሕ ነይሩ ከም ተዋሳኣይ። ሽዑ ኣብቲ እዋንቲ ዋላ ጨጉሩ ገለመለ ነዊሕ ዝተበለ ተታሕዘ ከምኡታት እዩ ነይሩ። ግን ኣብቲ ዝደለኽዎ ባህሪ ልክዕ እሱ መፂለይ። ምክንያቱ ኣብቲ እዋንቲ ናይታ ቀንዲ ገፀ ባህሪ ፋሚልስ ወይ ስድራ ቤት እንድሕር ርኢና መልክዖም፣ ተመሳሳልነቶም ዳርጋ ሓደ እዩ። ንኣብነት ኣዲኦም ልክዕ ነቶም ውላድ ትመስል። ኣብ ገለገለ ስራኸቡ ቂሖም፣ ብዙሕ ነገር ዘራኽብ ነይርዎም። ሕጂ ኣብዚ ኣምሎሶም ምስ ረኣኽዎ ዓይነይ ኣይሓሰኹን ኣነ ማለት እዩ። ንምንታይ? ልክዕ ንዖም መስል ዝያዳ ከዓ እቲ ጠባዩ እንታይ የገድሰና ነይሩ? እቲ ዲስፕሊን ዝበሃል ናይ ስራሕ መንፈስ፣ ብግዜ ክትግዛእ ኢኻ፣ ምስጢራውነት፣ ካልእ ካልእ ንስራሕኻ ትገብሮ መስዋእቲ ብዙሕ ነገር ስለ ዝነበረ ኣብኡታት ገለ ክህሉ ይኽእል እዩ ዝብል ኣተሓሳስባ ነይርኒ። ምክንያቱ ኣምሎሶም ምስ ቀረብኮስ ሰብ ካብ እኽሊ ይምዘን እዩ ዝበሃል መዚንናዮ። ራሚኖ ስጋብ ትውዳእኻ ተፀቢናዮ፣ መፂኡ ክዋሳእ ጀሚሩ ምሳና ማለት እዩ። ስለዚ ኣብዚ ክትጠቕሶ ዝፀናሕካ፣ ኣብዘን ክትጠቕሰን ዝፀናሕካ ንኣብነት ከም ኣብነት ዝዘከርካየን እምበር ብዙሕ እዩ ንፈልጥ ኢና። ኣበርክቶኻ እንታይ ይመስል? እንታይ ተራ እዩ ነይርካ ኣብኡ? እንታይ ዓይነት ሮል፣ እንታይ ዓይነት ተራ ይወሃበካ ነይሩ ኣብዚ ስራሕቲ? ኣብዚ ዝጠቐስኩልካ ከም ተዋሳኢ ዝዓይ ነይረ። ገለ ገለ ሓገዝ ዘድሊ ገለ እንድሕር ኮይኑ፣ ብዙሕ እኳ ዝምክሓሉ ኣይኮነን፣ ግን ዓቕመይ ምስኣቶም እናተሓጋገዝኩ ይሰርሕ እየ። ሙሉእ ብሙሉእ ናተይ ድርሰት እዛ ማዕበል፣ ከምኡ እውን ብሮሲ ትብል ክልተ ፊልምታት ናተይ ዘፍረኽወን ኣለዋ። ኣብ ማዕበል ዳይሬክተር ኣላሚን ዓሊ ሙዚ ነይሩ። ከም ተሓጋጋዚ ዳይሬክተር ኮይኑ ግን ነታ ስራሕ ሰሪሓ። ምክንያቱ ናይ ምልክት ቋንቋ ዘለዋ ስራሕ እያ፣ እታ ስራሕ እቲኣ። ምስኡ ኮይነ ድማ እታ ስራሕ ዓየያ። ካብኡ እውን ብዙሕ ነገር ተማሂረ። ብሮሲ ብድሕሪኡ ሓንቲ ናተይ ፊልም ኣፍርየ፣ ሙሉእ ሙሉእ ድማ ባዕለይ ዳይሬክት ገይረያ ምስቶም ብፆተይ እናተሓጋገዝኩ። ስለዚ ከም ተዋሳኣይ ኣብዘን ዝብለካ ዘለኹ ስራሕ ከዓ ከም ዳይሬክተርን ተሓጋጋዚ ዳይሬክተርን ኮይነ ዓየ። ፅቡቕ። ካብ ዝተመክሮ እዚ ክርከብ ዝኽእል ምህሮ ብዙሕ እዩ። ብፍላይ ንጀማሪ ድዩ ወላ ነተታተ ዝብል ዘሎ ኣብ ዙርያ ጥበብ ሓድሽ ወለዶ ኣብዚ ነዊሕ ስራሕ ኣብ ልምምድ እንታይ ዓይነት ብድሆታት እዩ ዘሎ? ብድሕሪ መጋረጃ ዘሎ ነገራት ማለት እዩ። ኣብ ስእሊ እቲ ብድሕሪ ስእሊ ዘሎ ኩሉ እዚታት ኣጠቓሊልካ ካብ ተመኩሮኻ ማለት እዩ። ዝገርመካ ኣብ ልምምድ ክንሰርሕ ከለና ሓንቲ ስራሕ ምስ ተዋህበትካ ክሳብ ኩሉ ዝተኣኻኸብቲ ሰብ ናይ ሰሙን ምሳኻ ተንብባ። ብድሕሪ እዚ ልምምድ ምስ ጀመረ 2 ወርሒ ዝኣክል ኣብ ልምምድ ኢኻ ተሕልፎ። 2 ወርሒ ዝኣክል ኣብ ልምምድ ከም ስርዓት ክጽናዕ ኣለዎ፣ ክብላዕ ኣለዎ። ገለ ዝውሰኽ እንድሕር ኣሎ ድማ ባዕልኻ ምስቲ ደራስን ምስቲ ዳይሬክተር እናተረዳዳእካ እዝን እዝን ከም ዝተገበርናዮ ከመይ ይሓይሽ፣ ንሱ ምስ ስርሑ ዘይጋጮ ኮይኑ ምስ ዝረኽቦ ድማ ኣፍቂዱልካ እታ ስራሕ ትሰርሓ። ሰሙን 2 ሰሙን ምስ ሓዝካያ ካባኻ ተልግሳ እታ ስክሪፕት። ድሕሪኡ ብመጽናዕቲ ብሓንጎልካ ኢኻ። 2 ወርሒ ዝኣክል ልምምድ ምስ ገበርካ ኣብ ሹቲንግ ትኣቱ፣ ወርሒ 2 ወርሒ ኸዓ ኣጽፊፍካ ነቲ ስራሕ ትሰርሖ ማለት እዩ። ሕጂ ኣዝዩ ሽዑ ትናፍቆ ኢኻ። ምኽንያቱ መዓልታዊ ተራኺብካ እቲ ስራሕ እቲ ፋሻል ኤክስፕሬሽን ናትካ ክመጽእ ኣሎ። ንብዓት እንድሕር ኮይኑ ኣብ ልምምድ ሲ ከም ስርዓት እቲ ንብዓት ዝነብዓ ደቂ ኣንስትዮ ነይረን ዋላ ደቂ ተባዕትዮ ሓይሊ ዘድልዮ እንድሕር ኮይኑ ማህረምቲ ዘድልዮ እንድሕር ኮይኑ ኣብኡ ትፍትኖ። ቅድሚ እቲ ካሜራ ምምጽኡ ኩሉ ዳርጋ ኣብቲ ልምምድ ኢኻ ትውድኦ። ብድሕሪ እዚ ካሜራ ኣብ ቅድሜኻ ምስ ተዘርግሐት ነቲ ስራሕ ምስራሕ ጥራይ። እንታይ ይሕግዘካ ሕጂ? ሓደ ሓደ እዋን ካሜራ ምሳኻ ከም ዘላ እውን ኣይትዝክርን። ከምዚ እዩ ነይሩ እቲ ኣሰራርሓ። ኣዝዩ ክብድሃካ ይኽእል፣ ግን ውጽኢታዊ ኸኣ ነይሩ ሽዑ። ንኣብነት ካብኡ ናብኡ ናብ ውልቅኻ ክመጽእ ከለኹ ሲ ካልእ መዓልታዊ ስሩዕ ስራሕ ኣለካ። ከምዚ ዓንተወይ ዝጠቐስካዮ ናይ መንግስቲ ሰራሕተኛ ኢኻ፣ ማሕበራዊ ሕቶ ኣሎ፣ ሓላፍነት ስድራ ኣሎ። ነዚ ብኸመይ ኣጠዓዒምካ ትብድሆ ትምክቶ ነይርካ? እዋ ይኸብድ እዩ፣ ግን ኣዝየ ኣጋጣሚ ሕጂ ሓለፍተይ ኣዝየ ዘመስግኖም። ምኽንያቱ ሓደ እቲ ስራሕ ይርእይዎ፣ ብጣዕሚ እዮም ዘተባብዑኻ። ህዝብና ብጣዕሚ ጥዑም እዩ፣ ካብቲ ዝነኣሰ ክሳብ እቲ ዝዓበየ። ጎኒ ጎኒ እዚ ድማ ሓለፍተይ ነቲ ስራሕ ይርእይዎ ስለ ዝነበሩ ስራሕ ኣለኒ ከምዚ ኣላትኒ ምስ ዝብሎም ምስ ስራሕ ምስ ዘይጋጮ ፍቓድ ዕረፍቲ ይፈቕዱለይ፣ ይተሓባበሩኒ። ሓደ እዚ ማለት እዩ። እቲ መነባብሮ ከዓ ልክዕ መደብ እንድሕር ጌርካ መደብ እዩ። ናይ ልምምድ እዋን እንድሕር ጌርካ ናብኡ ምኻድ እዩ፣ ካልእ ነገር ኣይጥምትን። ስለዚ ሓደ ስሩዕ መደብካ እንድሕር ሰሪዕካሲ ዝጋጭወካ የለን። ካልእ ነገር ተጠሚትካ ምናልባት ከባላሸወካ ይኽእል እዩ። ስለዚ ብመንፅር ኣታዊ ክትሪኦ ከለኻ ሕጂ ይገርመኒ ከመይ እቲ ሰብ ብጣዕሚ ሓያል ከም ዝነበረ። ምኽንያቱ እቲ ገንዘብ ኣዝዩ ውሑድ፣ ንስኻ ግን ነቲ ስራሕ ተወፊኻ ትሰርሖ፣ መዓልታዊ ትራኸብ፣ ልምምድ ክትገብር። እንድሕር ኣብ ትንታነ ኣቲኻ እኮ ክንድዚ መዓልቲ ትሬኒንግ ጌርና በዚ መንፅር እዚ ክንድዚ ክኽፈለና ኣለዎ ኢልካ እውን ኣብ ምዝራብ ክትኣቱ ትኽእል ኢኻ። ግን ብዛዕባ እቲ ገንዘብ ዝሓስብ ሰብ የለን። ወርሒ 2 ወርሒ ልምምድ ክንገብር ኢና እንድሕር ተባሂሉ ወርሒ 2 ወርሒ ብዛዕባ እቲ ገንዘብ ኣይትሓስብን ኢኻ። እስኻ እታ ስራሕ ተወዲኣ ሽዑ እተን ክኽፈለኻ ተሰማማዕካየን ድማ ብኡ መንፅር ተኻፊልካ ዓጊብካ ኢኻ። ዕግበት እዩ ነይርዎ እቲ ስራሕ። ስለዚ ምስ ስርሐይ ብኸምዚ መልክዕ የሳንዮ ነይረ። ምስኣ ትዛመድ ሕቶ፣ ብፍላይ ኣብዚ ትብሎ ኣብቲ ናትኩም ኣበርክቶ ዝነበረ እዚ ናይ ፊቸር ፊልምታት ኣብ ሲነማታት ዝረአ ዝነበረ በዓል ኢምፔሮ፣ ሮማ፣ ዳንተ በሎ፣ ዋላ ካብ ኣስመራ ወፃኢ ኣብ በዓል ከረን፣ ደቀምሓረ፣ ካልኦት ከተማታት ውዕዉዕ እዩ ነይሩ እቲ ናይ ተፍርዮ ዝነበርኩም ፊልምታት። ኣብኡ ብሓፈሽኡ ሕጂ ካልእ መድረኽ እንድዩ ዳርጋ ተኣትዩ፣ እዚ ናይ ዩትዩብ ገለ እንድዩ። ሽዑ ናይ ብኸመይ ትዝክሮ እቲ ሃዋሁ? ትናፍቖ ዶ ወይ እንታይ ኣናብባኻ ብሓፂሩ ምስዚ ናይ ሕጂ ዘሎ ኩነታት ኣዛሚድካ? ኣዝየ ናፍቖ እምበር፣ ኣዝየ ናፍቖ። ምኽንያቱ ኣብ ሲነማ ሓንቲ ፊልም ወፂኣ ኣላ ተባሂላ ቀዳመ ሰንበት ከይመፀት ከላስ እቲ ፖስተር ክትርኢ ከማን ናብኡ ገፅካ ክትጓዓዝ፣ በዓል መን ኣለዉ፣ ኣርእስታ እንታይ እያ፣ እንታይ እዩ ትሕዝቶኣ ኢልካ ትህንጠ። ሽዑ ቀዳመ ሰንበት ምስ መጻኻ ቦታ ከማን ኣይትረክብን ኢኻ። ነዚ ቀልጢፍካ ቦታ ክትሕዝ ምጽቕቓጥ ዝነበረ ክሳዕ ክንደይ እቲ ኣብ ህዝብና ናይ ስነ ጥበብ ህርፋን ከመይ ከም ዝነበረሲ የረዳእካ። ማዕረ ማዕሪኡ ድማ ነቲ ስነ ጥበብ ሓደ ስጉምቲ ንቕድሚት ንኽስጉም የተባብዖ ነይሩ። ሽዑ ኣብኡ ሓደ ምትብባዕ እዩ። ብድሕሪ እዚ ግን ቀስ ብቐስ እዚ ናይ ፍላሽ ምትእትታዋት እዩ። ልክዕ ቴክኖሎጂ ኣገዳሲ እዩ። ዘሎ ቴክኖሎጂ ምዕባለ ጎን ጎን እቲ ምዕባለኻ ክትዓቢ ይግባእ እንድዩ። ምናልባት ማዕሪኡ ኣይጎየናን ንኸውን። ስነ ጥበብ ሃሳይ ኮይኑ ረኺብናዮ ፍላሽ። ምኽንያቱ እስኻ እቲ ሕጋዊ መገዲ ክትከይድ፣ ፖስተርካ ከተውፅእ፣ ነቲ ካልእ መስርሓት ክተፈፅም፣ ኤዲት ዝተገብረት ፊልምኻ ኣብ ኤዲት እናተገብረት ከላ መውፅያ ብዘይትፈልጦ መገዲ ወፂኡ ብፍላሽ ኣብ ካልእ ተዘርጊሑ ክትርኢ ከለኻ፣ 200,000፣ 150,000 ይኹን ልዕሊኡ ዘውፃእካሉ ስራሕ ክሃስየካ ከሎ፣ ከኽስረካ ከሎ ብቐሊል ዝግመት ኣይኮነን። ሕጂ እዚ ጥራይ ኣይኮነን። እቲ ዝነበረ ኣብ ሲነማታት ዝነበረ ተናፋቒ ሰብ ሲነማ ከይዱ ክርኢ ዝነበረ ኩሉ እናቐሃመ እናቐሃመ ከይዱ። ምኽንያቱ ኣብ ገዝኡ እንድሕር ርእይዎ ናብ ሲነማ ዝኸይድ ምኽንያት የብሉን። ስለዚ ስነ ጥበብ ሃገርና ሓደ ካብቲ ሃሳይ ኮይኑ ረኺብናዮም። ፊልምኻ ብፍላሽ ወፂኡ ኣደዳ ክሳራ ትኸውን። ዝኽሩ እዚ ይመስል። ምስኡ ግን ሓደ ካልእ ጉሉሕ ኣበርክቶ ኣለካ። ጎኒ ጎኑ እዚ ናይ ፊቸር ፊልም ኣምለሶም ኣብ ኩላትና ከም ንዝክሮ ኣብ ተኸታተልቲ ፊልምታት ኣብ ኤረ ቲቪ ኣብ ዝተፈነዋ ጽንዓት ኣብ መትከል ወይ ሰብ ደቀይ ምናልባት ካልእ ክዝክረለይ ትኽእል ተኾይንካ ኣብኡ ከዓ ጉሉሕ ኣበርክቶ ኣለካ እሞ ካብዚ ናይ ፊቸር ናብቲ ተኸታታሊ ፊልም ኣበርክቶኻ እንታይ እዩ ፍልዩነቱ? ንዕኡ ከ ብኸመይ ትዝክሮ? ኣብኡ ዘለካ ሓሳብ ከ እንታይ እዩ? እወ፣ ተኸታታሊ ፊልም ኣብ ቲቪ ኤረ ተራእያ ወይ ሰብ ደቀይ፣ ሓንቲ ከዓ ጽንዓት ኣብ መትከል፣ ናይ ገድሊ ታሪኽ ተዘንቱ ዓባይን ብልጽቲ ፊልም ኣብኣ ተሳቲፈ ኣለኹ። ከም ዝፍለጥ ተኸታታሊ ፊልም ክትሰርሕ ሙሉእ ግዜኻ ኣብኡ ክትህሉ ኣለካ፣ ምስቲ ናይ ስራሕ ግዜኻ ይጋጮ እዩ። ግን ከም ዝብለካ ዘለኹ ፍቓድ ተፈቒድለይ ነቲ ስራሕ ክሰርሖ ክኢለ። ወይ ሰብ ደቀይ ከም ሓደ ናይ ዶክተር ገጸ ባህሪ ሒዘ ተዋሲኤ፣ ናይ ቲቢ ሕማም ዝፍውስ፣ ጎኒ ጎኒ እዚ ድማ ልክዕ ከም ማንም ሰብ ዶክተር ከፍቅር ኣለዎን ይግብኦን፣ ሓቀይ እየ። ስለዚ ጎኒ ጎኒ ናይ ዝሰርሑ ድማ ሓንቲ ጽብቕቲ ቆልዓ የፍቅር፣ ምስኣ ድማ ንሓዳር ይድምደም እቲ ታሪኽ። ኣብ ከምኡ እዩ። እቲ መልእኽቲ ካልእ እዩ። ምኽንያቱ ናይ ቲቢ ሓሚሙ ዝነበረ ኣቦ ብኸመይ ሓሚሙ ነይሩ፣ ብኸመይ ከዓ ተፈዊሱ እዩ እቲ መልእኽቲ። ጽንዓት ኣብ መትከል ናይ ፈዳይን ገጸ ባህሪ ሒዘ ተዋሲኤ፣ ምስ ብዙሓት ብጾተይ ድማ ነታ ስራሕ ኣብ ቲቪ ኤረ ትረአ ነይራ፣ ብኸምዚ ሰሪሐ እያ። ደራሲኣ በረኸት ክብሮም እዩ። ባዕሉ እዩ ኣልይዋ፣ ባዕሉ እውን ስኢልዋ ኢኻ ትብላ። ኣዝያ ዓባይ ስራሕ እያ። ስለዚ ኩሉ ስራሕ ባዕሉ ሰሪሕዋ። እዚኣታ ምስኡ ዝተኣሳሰር ኣብዚ እንዳተኣሳሰረ ዝመፀ ተመኩሮኻ ናይ መዓት ኣበርክቶ ኣብ ፊቸር ፊልም ድዩ ኣብ ተኸታታሊ እዚ ክትጠቕሶ ዝፀናሕካ፣ ኣብ ነዊሕ ጉዕዞ ናይ ስራሕ ቅርበት ዝፈጠሮ ክኸውን ይኽእል፣ ናትካ ውልቃዊ ትዕዝብቲ ክኸውን ይኽእል፣ ፅልዋ ዝሕደሩልካ ወይ ተድንቖም ተዋሳእቲ ወይ ጸሓፍቲ ወይ ኣለይቲ ብዘይ ቃል ዓለም ሻሎ፣ ከምዚ ናይ ኩሉ ማዕረ እዩ ገለ እንዲኹም ትብሉ ኩላትኩም ስነ ጥበባውያን፣ ግን ንስድርስ እመት ኣላታ እንድያ። ብልክዕ ከዓ እቲ ዝበልካዮ እቲ ሓቂ። ምኽንያቱ ሓደ ደራሲ ደሪሱ እቲ ተዋሳኣይ ብብቕዓት እንድሕር ዘይተዋሲእዎ እቲ ስራሕ ሙሉእ ስራሕ ክትብሎ ኣይትኽእልን ኢኻ። ስለዚ እቲ ደራሲ ደሪሱ፣ ብድሕሪ እቲ ዳይሬክተር ነታ ስራሕ ይኣልያ፣ እቶም ተዋሳእቲ ድማ ነታ ስራሕ ይሰርሕዋ። ኣነ ክገልጾ ከለኹ ካብቶም ዳይሬክተራት ወይ ድማ ካብቲ ደራሲ ንላዕሊ እቶም መዋስእትኻ እዮም ንዓይ ዓቢ ትምህርቲ ዘስነቑኒ። ምኽንያቱ መዋስእትኻ እንድሕር ደኣ ይበኪ ኣሎ፣ እስኻ ኸኣ ምስኡ ትሰርሕ ኣለኻ፣ እንድሕር ደኣ ጨካን ኮይንካ ጎኒ ጎኒ እዩ ዝኸይድ፣ ንዓኻ እውን ሓይሊ እዩ ዝህበካ። ስለዚ ኩላቶም ብሉጻት እዮም ከም ዝበልካዮም። ብሉጻት ስለ ዝኾኑ ኸኣ እዮም ነቲ ስራሕ ዝሰርሑ። ንኻልእ ግን ከም ትምህርቲ ክኸውን ይኽእል ወይ ድማ ከም ሓደ መግለጺ ክኸውን ይኽእል ንኽገልጸልካ፣ ኤፍሬም ካሕሳይ ወዲ ዃዳ ብጣዕሚ እየ ዘድንቖ በቲ ስርሑ። ከም ዓቢ ስነ ጥበባዊ ጥራይ ደይኮነ፣ እቲ ዝሰርሖ ስራሕ ኣብ መጽናዕቲ እተመርኮሰ፣ ንብዙሓት ምሂሩ ድማ ኣብ ስነ ጥበብ ኣበርክቶ ንኽገብሩ ዝዓዪ ዘሎ ዓቢ መምህር እዩ። ሕጂ ኣብቲ ስርሑ ዘድንቖ እቲ ስራሕ ኣብ መጽናዕቲ ተመርኮሰ ምዃኑ ውጽኢታዊ። ካልኦት ብዙሓት እዮም። በዓል ኣወል ስዒድ ኣለዉ። ክሬቲቭ ዝኾነ ኣርእስቲ እቲ ኢሹ ዘምጽኦ ሲ በቃ ፈጠራዊ ንመጻኢስ ጽቡቕ ክስራሕ ዘሎ ምናልባት ንኽስራሕ ተስፋ ንገብር። ካብቲ ተሰርሐ ግን ኣብቲ እዋን ዝሰርሖ ዝነበሩ በዓል ኣወል ስዒድ ንጉስ ጸላም፣ ንጉስ ጸላም ናይ ሎተሪ ማለት እቲ ሰብኣይ እቲ ገጸ ባህሪ ሲ ሎተሪ በጺሓቶ ብድሕሪኡ ምስ ደቀሰ ዝሓልሞ ሕልምታት እዩ ፈጠራዊ በቃ። ኣብ ደቂ ኣንስትዮ እንድሕር መጺኻ ኩላተን ብሉጻት እየን። ሲዶን ብጣዕሚ የድንቓ። ኣብቲ ማዕበል ትብል ፊልም ናይ ምልክት ቋንቋ እቲ ምስ ሃብናያ ማዕረ እቲ ንሳ ትዛረቦ እቲ ዝሃብናያ ምልክት ወላ ሓንቲ ነገር ከየጉደለት ክትላበሶ ምኽኣላ በዚ የድንቓ። በዓል ኣማን ባርሻ ዘለዎ ሓይሊ ኣወሳስኣ፣ ምናልባት እንድሕር ክጠቅስ ኮይነስ ኩሎም እየ ክጠቕሰልካ። ስለዚ ነታ ሕቶ ንምምላስ እዚኦም ኣኽሉ። እምባ ኣነ ግን ኣብ ሓንቲ ፊልም ኮራስ ኮይነ ተዋሲኤ ነይረ እንዲ ቀደም። ንምንታይ ንዓይ ዘየድነቕካኒ? እወ፣ እሱ እኳ እዩ ሕጂ። ብዙሓት ኣለዉ መበለይ እኮ እሱ እዩ።